ንሕና ከም ተዓዘብቲ ኣነን ዝብለካ ወድን ከም ተዓዘብቲ ኣብቲ ኣኼባ ንሳተፍ። ሕጂ ደቂ ቀይሕ ባሕሪ መዓት ካድራት ይመፁ። በቲ ሓደ ከዓ በዓል ዶክተር ኢዮብ፣ በዓል በራኺ፣ በዓል ናይዝጊ መፁ። በቲ ሓደ ከዓ በዓል ሙሴ፣ በዓል ኣፈወርቂ ምሓራይ፣ በዓል ትረቀ፣ በዓል ገረ ኣምላኽ ኣሎ እቲ ኣኼባ። ሕጂ ክትዓት ይካየድ። ሕጂ ክገርመካ ኣርእስቲ ይወርድ ምሽ፣ እዚኣ ነዊሓትና ኣብ ድምፂ ነውድቃ በሃሉ። ዋንካትዓላ እምበሪ ክንተዓጋገብ ኣለና ብሉ እቲኦም ከዓ። ኖ፣ ነዊሓ ኣብ ድምፂ ነውድቃ። ሕጂ ኦረዲ እቶም ደቂ ቀይሕ ባሕሪ ብዙሓት እዮም። ኢድካ ሓፍ ተበልካ በቃ ኣብኣ ኮላ ፍልጥ እያ። እዚ ኣኼባ ድዩ ነይሩ ዋላ እዚ ኣኼባ እዚ ብመን ይምራሕ ነይሩ? ብመን ይምራሕ ነይሩ? ኣልኣሚን ሓመድ ስዒድ እዩ ዝመርሖ። ኣልኣሚን ሓመድ ስዒድ ካብቶም እቶም ፕሮ መሪሕነት ኮይኖም እቲ መሪሕነት ፅቡቅ ኣሎ ዝብሉን እቲ መሪሕነት ክእረም ኣለዎ ዝብሉን እዮም ነይሮም። ሕጂ በዓል ናይዝጊ ክብሉ እቲ መሪሕነት ፅቡቅ ኣሎ ከምኡ ኢልና ንኺድ ዝብሉ እዮም። በዓል ሙሴ ከዓኒ እቲ መሪሕነት ግጉይ ኣሎ፣ መሪሕነት ከም ብሓድሽ ጉባኤ ጌርና መሪሕነት ይመረፅ፣ ሰብ ስርሑ ፈሊጡ ይኺድ፣ ብከምዚ ክኸይድ ኣይክእልን እዩ ዝብል እዩ። ሕጂ ሓንቲ ዝከረንስ ሓንቲ ኣርእስቲ ዮሃንስ ተዋት ወሪድዋ፣ እዚኣ ነዋሕ እዛ ኣርእስቲ እዚኣ ኢሉ ኣልኣሚን ሓመድ ስዒድ። ከመይ ጌርካ ከይተዛረብና ነዊሕ ኢልካ ትዛረብ? ነዊሕ ይርድኣኒ እዩ እሞ ድምፂ ክንገብረሉ ኣለና ኣይንገብረሉን ኢና። ኣብዚ ተኻቲዖም ኣብ መጨረሻ እሞ ኣብ ድምፂ ትውደቕ ኣይትውደቕ ድምፂ ንግበረላ ተባሂሉ። ንካታዓሉ ዶ ኣይንካታዓሉን ማለት እዩ? እወ። ሕጂ እቲ ዓብላሊ ግዜ ብሰንኪ እቶም ቀይሕ ባሕሪ ዓብላሊ ግደ ንሶም እዮም ሒዞም በዓል ኢሳያስ። እቲ ጉዳይ ብከምዚ ብዓብላልነት ናይ ደቂ ቀይሕ ባሕሪ፣ ምክንያቱ ንሶም ከዓኒ እቲ ገዲም ተጋዳላይ ብምሉኡ ንኢሳያስ ስለ ዝድግፍ ዝነበረ እቶም መራሕቲ ሓይልታት ደቂ ከበሳ ንኣብነት ጸጋይ ቀሺ ሓማሴና እዩ፣ ወዲ ፈንቅል ወዲ ኮለጉዛይ፣ ወዲ ፍላንሳ ወዲ ኮለጉዛይ፣ እዚ ሻውል ወዲ ኮለጉዛይ ወዲ ሰራየ እዩ። ኦኬ፣ ሕጂ ኣብ ከምዚ እዚ ኣልኣሚን ሓመድ ስዒድ ድምፂ ንግበረላ ገለመለ ምስ ኣብዝሐ ሙሴ ተስፋንኬል ይሓርቕ ይትስእ። እዚ ውድብ እዚ ሓደ ሰብ ዝመልኮ ፋሽስት ከምቲ ናይ ቺለ መራሒ ፒኖሼ ሓደ ሓራዲ መንግስቲ ክተክል እዩ ዝቃለስ ዘሎ ይብል። ሽዑ ናይዝጊ ክፍሉ ተሲኡ ብጾትና ሓምሊ በሊዖም ዝመስረትዎ ሰውራ ንስኻትክን ተምሃሮ መጺኽን ቀይሕ መይሕ ሕብሪ ለኺኽን ማርክሰ ለኒነት እንዳበልክን መንካዕ ግሩፕ ክስታዩ ከተስሕትዎ፣ ወገኑ ከተስሕትዎ ኣይኮንኩም ሰውራና ኣይትዕወታትን ኸነ ኸዓ ይብል ናይዝጊ ክፍሉ። ሕጂ በዚኣ እታ መንካዕ፣ መንካዕ ግሩፕ፣ መንካዕ ማለት ጸጋማይ ማለት እዩ። ስለዚ መጀመርያ ግዜ መንካዕ ዝተባሂላ ወይ ተጠመቐት ኣብ ናይዝጊ ክፍሉ እዩ ጠሚቕዋ ኣብታ ኣኼባ። ሽዑ መንካዕ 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 ተባሂላ ሓንቲ ነገር ተደኣ ወፅያ። ሕጂ ንኣብነት በራኺ ገብረስላሴ ፀሃይቱ በራኺ እዩ ዝበሃል ነይሩ። ሕጂ ሓደ ሰብ እዩ መፂኡ እንታይ ደኣ ልታ ፀሃይቱ በራኺ ኢልዎ። ፀሃይቱ በራኺ፣ ፀሃይቱ በራኺ ለጊባቶ። ሕጂ ከምኡ እዩ ነይሩ እቲ ጉዳይ። እቲ ድምፂ ከዓኒ ኣጋጣሚ ኣብቲ ባሕሪ ከሎ በዓል ፍልፍል 40 ዝኾኑ ሓረስቶት ደቂ ካርነሽም ስለ ዝተሰለፉ፣ በዓል ውጩ፣ በዓል ወዲ ሓምቢር፣ በዓል ግራሃርያት፣ በዓል ኣሻልባሉ፣ በዓል ብዙሓት ጀጋኑ ነይሮም። ስለዚ ኢሳያስ ነዚኦም ሒዙ እዩ፣ ንሕና ሓረስቶት ዝመልኩም እምበር እዞም ምሁራት ፔቲ ብርጅዋ እንዳበለ፣ ስቕ ኢልካ ክዳንካ ተፅሪ ተኾንካ በቃ ፔቲ ብርጅዋ ኢኻ ትበሃል ኣብቲ ውድብ። ዝኾነ እታ ፔቲ ብርጅዋስ እንታይ፣ ኣብ ኤርትራስ ፔቲ ብርጅዋ ኣይነበረናን ይኸውን፣ ግን እታ ሽም ተዋሂባታ እያ። ንዝኾነ ፒሮ ዝሓዘ ፔቲ ብርጅዋ እዩ ዝበሃል። በዚ ኣብ ከምዚ ከላ እታ ኲናት ሃይለ ስላሴ መፅዩ ማለት እዩ። ወራር ናይ ሃይለ ስላሴ መፅዩ፣ ናይ 16 መዓልቲ ኲናት፣ ኣነ ኣጋጣሚ ሓውየ ነይረ። ኣበይ ነይሩ እዚ ኲናት እዚ? ብሙሉኡ ካብ ዓላኬብ ጀሚርካ፣ ማራት፣ ዓላኬብ፣ እዚ ዘሚካኤል ከተማ ዝመርሓ ሓይሊ ነይራ። ማራት ወዲ ዓፋ ነይሩ። ኣጋጣሚ ኣብታ ግዜ ኲናት ንሓይሊ ወዲ ወልዱ፣ መብራህቲ ወዲ ወልዱ፣ ሙሴ ኮሚሽነር ናቱ እዩ፣ ግርማይ ዓይነታ ምክትሉ፣ ኣውሪዶሞም። ባፋሕ ኣቢሎማ ናብ ኩሉ ሓይልታት። ምኽንያቱ ሓይሊ ሙሴ ሓደገኛ እያ ነይራ። ሓይሊ ብዘይካ ግርማይ ዓይነታ ንመሪሕነት ዝድግፍ ኣይነበረን። ብምሉእ እቲ ሓይሊ ምስ ሙሴ እዩ ጠጠው ኢሉ። ካብ መራሕ ሓይሊ ጀሚርካ መብራህቲ ወዲ ወልዱ። መብራህቲ ወዲ ወልዱ ብዙሕ ግዜ የዕልለኒ ነይሩ ብዛዕባ መሓመድ ኣስመራ፣ ፈዳይን ናይ ጀብሃ ዝነበረ እዩ። ሕጂ ፋሕ ኣቢሎማ እታ ቦታ ናይ ወዲ ወልዱ፣ መብራህቱ ተኽልዝጊ ወዲ ገብሩ ብልዎ፣ ተኽልዝጊ ድዩ ክፍልዝጊ ወዲ ገብሩ፣ ሻውል ኢና፣ ወዲ ገብሩ ወይ ሻውል እዩ ዝበሃል፣ ንሱ ሒዝዋ ነይሩ። ንዕኡ ኸዓ ኣብኣ ቀቲሎሞ። ነቲ መራሕ ሓይሊ፣ ስማዕ፣ መራሕ ሓይልስ ክሃጅም ክብል፣ መራሕ ሓይሊ ዝሃጅሙ እዩ፣ መራሕ ሓይሊ ባዕሉ ሃጅም፣ ሳልሳይ ርእሱ እንዳሃጀመስ ኣብኣ ተሪፉ ኢሎም። ይገርም እዩ። ስለዚ እቲ ናይ ውግእ ኩነታት ተጠቒሞም እቲ ናይ እታ ሓይሊ እቲኣ ናይ መንካዕ ምንቅስቃስ ስለ ትድግፍ ክትውገን ኣለዋ ማለት እዩ። ንሱ ኣብ ባሕሪ ስለ ዝነበረ ከበሳ ነቲ መንካዕ ይድግፎ ድዩ ኣይድግፎን ኣይኮነን እቲ ናቱ ቀትላ። ንሱ ኣማውታ ኣብርሃ ተወልደ ስለ ዝፈልጥ እዩ ተቐቲሉ። ነብርሃ ተወልደ ንሱ እዩ ቀቲልዎ ዝበሃል ዝሕመ። ስለዚ እታ ምስጢር ከይትወፅእ እሞ ኣጋጣሚ እዞም መንካዕ እንተ ደኣ ተታሒዞም ንሱ ክዛረባ ስለ ዝኾነ ክቐትሎ ኣለዎ። ምኽንያቱ ካብ ኢሳያስ ተላኢኹ ናብ ኣብርሃ ተወልደ ዝኸደ ወዲ ገብሩን ዘሚካኤል ከተማን እዮም ነይሮም ናብ ዓላ። ሕጂ እታ ምስጢር ምስኡ ኸይዳ ማለት እዩ። ዘሚካኤል ሓንቲ ይፈልጥን እዩ። ደሓር ጸኒሐ እቲ ቃትላ ከመይ ከም ዝነበረ ክሕብረካ ስለ ዝኾንኩ፣ ደሓን እቲ ናይ ኣብርሃ ተወልደ ኣቃትላ እውን ከምኡ እዩ ዝመስል ነይሩ። ሕጂ እቲ ውግእ ጀሚሩ፣ ን16 መዓልቲ ውግእ ከመይ ነይሩ? እቲ ውግእ ብጣዕሚ፣ ብጣዕሚ፣ ንኽገርመካ ኢራን ፓይሎትስ፣ ምኩራት ፓይሎት ተባሂሎም እያ ኢራን ንጉስ ሻህ፣ ሻህ ድዩ ዝበሃል እቲ ንጉስ ዝነበረ ብኢራን፣ ሓገዝ ሂባቶ ንሃይለ ስላሴ። ሱዳን ምግቢ ዓፂና ሬሳታት ዘልዕሉ 54 መካይን ሂባቶ። ዕዉት ኲናት እዩ ነይሩ። ክገርመካ፣ ሰለስተ ስዉኣትን 23 ውጉኣትን ነይሮምና። ሕጂ ኣነ መድፋዓጂ ብሬን ነይረ። ኣጋጣሚ እቲ ኲናት ምስ ተጀመረ ንሓደ ሰሙን ዝኣክል፣ ታረቀ ምክትል መራሕ ሓይለይ ማለት እዩ፣ ኣባል መንካዕ ስለ ዝኾነ፣ በዓል ሙሴ ከዓ እቲ ሓይሉ ፋሕ ስለ ዘበልዋ፣ መብራህቲ ወዲ ወልዱን ሙሴን ምስ ታረቀ መፂኦም ክሻፋ ሕዙለይ ነይሮም። ናብዚ ብላ ትሪኦ ዘለኻ ኣብዚ ብሎ ኢሎም ክሻፋ ሒዞም ኣብ ከምዚኣ ዝኣመሰለት ኣብኣ ህረም ይብሉ ነይሮም። ደሓር ግን ለይቲ እንድዒ ሃንደበት ወሲዶሞም ማለት እዩ። ገና እቲ ውግእ እናተኻየደ ማለት እዩ። እቲ ውግእ እንዳተኻየደ ኣኼባ ዶ ገለ ኢሎም፣ ቀቅድሚ ምንስሓብ ንሶም ከይዶም። ክኸዱ ከለዉስ ኣይረኣኹዎም፣ ለይቲ እዩ ነይሩ። ምኽንያቱ ደኺምና ክንተኾስ ምስቲ ባሩድን ገለን፣ ደሓር መድፋዕ ጅብሬን MG ስለ ዝነበርኩ ብዙሕ ትኪ እዩ ዘውፃልካ። ስለዚ ኣይሰማዕኩን ኣነ ክኸዱ ከለዉ። ድሕሪኡ ግን ኣብቲ ምንስሓብ ስሒብና ናብዚ ልዕሊ ማራት ዘሎ ጎቦታት ኣፃድፍ ናብኡ ኢና ስሒብና። ሕጂ ብርሃነ ኣፍሮ ምሳና ዘይመፀስ ከመይ ገይሩ ከም ዝመፀ ናብቲ ሓይሊ ይርድኣንን እዩ። ብፆትና ተኣሲሮም ክብል መፂና። ሕጂ ምስ መፀ ወረቐት ኣውፂኡ ሓይሊ ምልእቲ፣ ሓይሊ ዓሊሕና ብምልእታ ሽም ፅሒፍና። ብፆትና ተኣሲሮም ክብል ከሎሲ፣ ዝተኣስሩ፣ ሽዑ ዝተኣስሩ ነይሮም ሓደሽቲ ወይስ ካብቲ ውግእ ድዩ ወይስ? ኖ፣ እቶም ምሁራት ብምሉኦም እቲ ኢሳያስ እንታይ ይገብር? ንወልደንኪኤል ሃይለ፣ ንስኻ ኢኻ ናይ ፀጥታ ሓላፊ ኣባል መሪሕነት እሞ ነዚ ኩነታት ክሃድእ እዞም ተምሃሮ እሰሮም ይብሎ። ድሕሪ እቲ ውግእ ማለት እዩ እዚ ወይስ? እወ፣ ድሕሪ እቲ ውግእ። ኦኬ። ምስ ተንሰሓብና። እወ። ሕጂ ጀብሃ ዓራግ ነይራ፣ እንታይ ከም ዝረኣየት ካብቲ ቦታ ከዓ ስሒባ። ሕጂ ዓራግ ሻዕብያ ከይዳ ማለት እዩ። ብፆትና ንቤት ማእሰርቲ ዓራግ ይገብርዎ። ናይ ጥልያን ዝሰርሓ ናይ ነቑጣ ናይ ፖሊስ ድያ ገለ ነይራ ኣብኡ ገዛ፣ ኣብኡ እሰሩ። 48 እዮም። ኣብ ሓንቲ ንእሽተይ ገዛ ጭቕጭቕ ኣቢሎም ይኣስሩ፣ ሓፁር ገይሮም። ሽዑ ብርሃነ ኣፍሮ መፃና፣ ሓይሊ ምልእቲ እዞም እሱራት ኣብ ውሽጢ 15 መዓልቲ እንተ ደኣ ዘይተፈቲሖም ንሕና ድፋዕ ኣይንወፅእን ኢና፣ ጉዳይና ኮፍ ኢልና ብዘተ ክንፈትሖ ኣለና ዝብል ፅሑፍ ብርሃነ ኣፍሮን እቶም ካልኦትን በዓል ሓደራ ፅሒፎም ንመሪሕነት ይሰዱላ፣ ንዓሊሕና ማለት እዩ። እታ ሓይልኹም ማለት እዩ እዚኣ? እወ። ክንደይ ዝኾኑ ማለት ሓይሊ ክትብል ከለኻስ ክንደይ ሰብ ኣለዋ? ክሳብ 75፣ 78 ንኸውን። ኦኬ፣ ቀፅል። ሕጂ መዓልትን ከልብን ከይተፀዋዕካ ይመፅእ። እታ መዓልቲ ኣኺላ፣ ብርሃነ ኣፍሮ ይመፅእ፣ ሂብናካ ነይርና ወረቐት፣ እንታይ መልሲ ትበና ይብሎ። ሕጂ ክገርመካ፣ ዓሊሕና እኳ ባዕሉ ኣይኮነን፣ ግን ኣብኡ ነይሮም ካድራት ውሽጢ ውሽጢ እዚ ናይ ደቂ ከበሳ እምበር ንዓና ዝምልከት ኣይኮነን ኢሎም እቶም ደቂ ቀይሕ ባሕሪ ካባና ተፈልዮም ኣግሊሎሞም። ኣድሓኖም ገረማርያም ከዓ እዚ ናይ ምሁራት እምበር ንዓኹም ኣይምልከትን ኢሉ ነቶም ዘይተማሃሩ ካባና ፈልይዎም። ሕጂ ኣነስ ንባዕለይ ምሁር ኣይኮንኩን። እቲ ለውጢ ንኹሉ መሰረታት ናይቲ ውድብ ዝምልከት ስለ ዝኾነ፣ ምቕታል ስለ ዝበዝሐ፣ መሰልካ ከዓኒ ኣይሕልውን እዩ። ስለ ዝኾነ በቃ ኣነ ምስቶም ምሁራት ጠጠው ይብል ማለት እዩ። ሕጂ ክንደይ ዝኾኑ ተሪፍኩም ማለት እዩ? ሕጂ እቶም መታሕት ወፂኦም፣ እቶም ዘይተምሃሩ ተባሂሎም ካብ ኣድሓኖም ዝወፁ ክንደይ ዝኸውን ተርፍ ኣሎ ማለት እዩ? 23 ሰብ ተሪፍና። 23 ሰብ ምናልባት ኣስማቶም ሕጂ ብዙሓት ኣይብሎምን እየ። ብርሃነ ኣፍሮ፣ ገብረ ልኡል፣ ገብረ ልኡል ሓማሴና እዩ፣ ካርነሽም እዩ። ግን ልኡል መኮንን ሃይ ስኩል ተምሃራይ ነይሩ። ጠዓመ ሃይለ፣ ተስፋይ ቀያሕታይ፣ ሕጂ ጀነራል ዘሎ ወዲ ዓዲ ንፋስ፣ ሃብተ ኣብ ደቀምሓረ ሱሳይድ ገይሩ ኢሎም ኣብ ደቀምሓረ ቀቲሎሞ። ኣለም ጸጋይ ወዲ ጸሎት እዩ፣ ግን ዕባይ ሰገነይቲ እዩ። መሰረት ግርማይ ወዲ ዕዳጋ ሓሙስ እዩ። ሓደራ መንግስ ዝበሃሉ ከዓ ደቂ ሰራዮም ባዕሎም ከም ዝነገሩኒ። ተስፋሃንስ ኣርኣያ ሃይስኩል ደቀምሓረ ተምሃራይ ዝነበረ እዩ። ሕጂ እዚኦም ካብቶም ዝዝክሮም እዩ። ግን ነይሮም ብዙሓት ከዓኒ ካባና ዝተፈልዩ፣ ማለት ሽዑ ምሳና ዝነበሩ ግን ኣብቲ ካልእ ጋንታታት ብዙሕ ሰላምታ ዘይነበረና። ምክንያቱ ጸጽላልካ ምስ ሓዝካ ኣይትንቀሳቐስን ኢኻ። እንተ ደኣ ኸድካ ምስ ሓደ ከተዕልል ኬድካ እንታይ ይዛረቡ ኣለዉ? ክትሰሓብ ኢኻ፣ እሱ ተባሂልካ ወይ ማይ ውዑይ ክፈሰካ እዩ ወይ ከዓኒ ብፌሮ ገይሮም ክቐትሉኻ እዩ። ራይ እዚኣ ሓይልኹም ክትከውን ከላስ እቲ ካልእ ሓይልታት ርእይቶ ነይርዎም ዶ ኣብዚ ጉዳይ እዚ ወይ ካልእ? ኣብ ካልእ ሓይልታት ከዓ ነይሩ እምበሪ፣ ኣብ ካልእ ሓይሊ ሕጂ ኣብኣ እንዲ ክመጻካ ዓሊሒና እዚ ናይ መሪሕነት ጉዳይ እዩ፣ ንዓኹም ኣይምልከተኩምን ኢሎም ንመሪሕነት። ስለዚ ስቕ ድፋዕኩም ውፁ ምስ በለና ብርሃነ ኣፍሮ ኢልዎ፣ ኣፈኛ ናትና እዩ ናይቶም 23። ሕጂ ኣድሓኖም ገረማርያም ብየማንና ነቶም ዘይተማህሩ ሒዙ እቲ ስግር ሩባ ድፋዕ ሒዙ፣ ምክንያቱ ክንዋጋእ ኢና ተባሂሉ። እቶም ደቂ ቀይሕ ባሕሪ ከዓ በዚ ጸጋምና ድፋዕ ሒዞም፣ ንሕና ማእከል ሩባ ኢና ዘለና። ሕጂ ኣውርዱ ኣይተውርዱ፣ መውርዱ ኣይተውርዱ፣ በዚ ዓሊሕናን ብርሃነ ኣፍሮን ክልቲኦም ነዋሕቲ እዮም፣ ክሳድ ንክሳድ ተሓናኒቖም። ሕጂ ኣድሓኖም ገረማርያም ሬድዮ ገብር ከምዚ ኮይኑ ኣሎ፣ እዚ ኩነታት ገጢምና ኣሎ ይብል። ኢሳያስ ኣብ ዜሮ እዩ ነይሩ ሽዑ፣ እቲ ኩናት ንሱ እዩ ዝመርሖ ነይሩ። ሕጂ ይብሎም ንግርማይ መሓርን ንወዲ ፈንቅልን ኣኽቢብኩም በልዎም ይብሎም። ሕጂ ሓይሊ ግርማይ መሓርን ወዲ ፈንቅልን ንዓና ክሃርማ ኢለን ክብገሳ መን ንመን ክሃርም ኢሎም በዓል ዳዊት ይበሃሉ። ሕጂ ናይ ድጓና ሓላፊ ኣሎ ኢሉ ሰብ ይቕጥቅጥ ኣሎ፣ ይሰምዕ። ፖሊቴክኒክ ባህር ዳር ብኤሌክትሪክ ዝተመረቐ እዩ። መን ንመን ክሃርም እስከ ሓደ ካብዚ ኣበገስ ይብሉ። ኣብ ክልቲአን ሓይሊ ኦረዲ ሰሚዖሞ ነይሮም ሕሹም ሕሹም። ሕጂ እንደገና ደዊሉ ወዲ ፈንቅል ከምዚ ረኺቡና ገለ ብሎም ባጋ ብረት ከውርዱ ለምንዎም ይበሃል። ሕጂ በዓል ወዲ ፈንቅል መፂኦም ብፆት በጃኹም በጃኹም ይብሉና፣ እሂ፣ ሰላም ንግበር፣ ትንክፈኩም ሽማግለ ሃቡና ክንዘራረብ። ኦኬ ንብል። ሽማግለ ብርሃነ ኣፍሮ፣ ተስፋይ ቀያሕታይ፣ ሃብተ። ሃብተ ስላሴ ድዩ ሃብተ ገለ እዩ፣ ግን ሃብተ ኢና ንብሎ ነይርና። ኣይ ቲንክ ሓዉ እዩ ነዚ ዶክተር፣ መን ይብሎ ሕጂ መድረኽ ዘሎ። ሕጂ መፂኦም ዝቐርበኩም የለን፣ ብረትኩም ኣውርዱ ንበሃል። ኣብ ብረት ከነውርድ ዝሰማምዑ ኣነ ከማን ሓቂ ኣይፈተኹን። እምቧ፣ ብረት ተውሪድና ደኣ እንታይ ድሕሪ ሰለፋ እንታይ ተረፋ? ማይ ውዑይ ከዓ ክፈሰና እዩ። ኣንታ መኮንን በጃኻ ስቕ በል ይብሉኒ። ክላእ ኢለ በቃ ብረት ኣውሪድና ሽዑ ኣብኣ ውዒልና ማይ ከፈፊ ዝብል ሓዊ ክንስሕን በቃ ብረት ከምዚ ዝተኸመረ እዩ፣ ከምዚ ዝተማረኸ ኣብኡ ተኸሚሩ። ስለዚ ጉዳይኩም ተወዲእኹም ሓዊ ስሒንኩም፣ ጉዳይኩም ወዲእኹም ሓዊ ስሒንኩም ብድሕሪኡ እንታይ ተጓነፈ ማለት እዩ? ብረት ስለ ኣውሪድኩም ዘለኹም። ሕጂ ሽዑ መዓልቲ፣ ንፅባሒቱ መስፍን ሓጎስ ይመፅእ። ንሕና ኣብቲ ሩባ ሓዲርና። በቃ ብረትና ኣውሪድና ኣብቲ ሩባ ሓዲርና፣ ኣብ ትሕትኦም ማይ ሃርም ስለ ዝነበረ፣ ንፅባሒቱ መስፍን ሓጎስ ገለ 10 ዝኾኑ ሰበባትር ሒዙ መፅእ። በቃ በብሓደ ክፅውዑኹም ይብሉና ይመስል። እቶም ብፆትና ድፋዕ ይወፁ፣ ንሕና ንተርፍና። ሽዑ በብሓደ ሕጂ ግርማይ መሓሪ ዝሓዛ ሓንቲ ጉጅለ፣ መስፍን ሓጎስ ዝሓዛ ሓንቲ ጉጅለ፣ ወዲ ፈንቅል ዝሓዛ ሓንቲ ጉጅለ። ኣይ ቲንክ ኣድሓኖም ገረማርያም ምስ ወዲ ፈንቅል እዩ ነይሩ። ሕጂ በብሓደ እዮም ዝፅውዑኻ። ገራርብ እዩ፣ ተብሕ፣ ፅብብ ዝበለ መዓት ሰናጭሮ እዩ ዘለዎ። ሕጂ በብሓደ ፅውዑኻ። ቅድመና ነቶም ዓበይቲ ካድራት ንዓና ክድህሉ ንበዓል ሃብተ፣ ንበዓል ተስፋይ ቀያሕታይ፣ በዓል ብርሃነ ኣፍሮ ተፀዊዖም መሬት እብለካ ፀጥ ኢላ ዝነበረት ኣውያት ንኣውያ ትኸውን። ኣነ ከዓ ግርመን እንታይ ደኣ ኣሎ? ሃሪሞም የእውዩ ገለ ይብል። መሬት ብኣውያት፣ እቲ ጎቦታት ሲ ብኣውያት ተኣሽሙ ኮይኑ። ዋ። ኤኒወይ፣ ታራይ በፂሓ። መን በፂሑካ ማለት እዩ? ካብቶም ሰለስተ፣ ካብ ሰለስተ ካበየናይቲ ኣብ ናይ መስፍን ሓጎስ ኣብ ናይ መስፍን ሓጎስ በፂሓትኒ። ሕጂ በቲ ኺድ እዮም ዝብሉኻ። ቆጣቁጢ ነዊሕ ገረብ ገለመለ እዩ። ከምዚ ኢለ እንዳኸድኩ ከለኹ ኣይትርእንኻ፣ ግብ ዝበለ ደበና እዩ፣ በቃ ዓይንኻ ዘንቁረካ ኣይትርእንኻ። እንዳኸድኩስ ኣብኡ ከም ዝበፃሕኩ ይፈለጥኩን። ሓደ መፂኡ ብድሕረይ ኣላታ ይብላን ዝሐቆይሲ በትሪ ገይሩስ ባክ የብለኒ። ሕጂ ኣነ ሰብ ሃሪምኒ ይፈልጥን። ኣብ ታሪክ ህይወተይ ሰብ ሃሪምኒ ይፈልጥን። ይበኣስ፣ ክበኣስ ከለኹ ግን ክቁጣዕ ከሎ ሰብ እየ ዝቕድሞ። ይፈርሕ እየ። ሕጂ ምስ ሃረመኒ ወዲ ዓንዳት ኢለ ንድሕሪት ግልብጥ ኢለ ዝወዲ ኣይሓሰቦን ከምኡ ኢለ፣ ምክንያቱ ኩሎም ተሃሪሞም ኢሎም ዝኸዱ ግድን ነይሮም ኮይኖም እየ ዝብል ኣነ። እንድዒ መፅየ ብለካ ነዚ ወዲ ተጠማጢመ ሓፍ ኣቢለ ኣውድቆ ኣለኹ። ኣጋጣሚ ሓፂር እዩ ነይሩ። ኣውዲቐዮ ኣብ ዝባኑ ከለኹ 30 40 ባትር ኣብ ዝባነይ ዓሊቡ። ቧ! እንታይ ትዛረብ ኣለኻ? ንኽዛረብ ዕድል ኣይረኸብኩን። ጣዕ፣ ጣዕ፣ ጣዕ ኣቢሎም እታ ምቅላሰይ ዓባይ ገበን እያ። ሶ ኣነ በቃ ከም ዝገበል ዘልሓጥ ኢለ ወዲቐ። ሽዑ፣ ኮፍ ኢሎምኒ፣ ኮፍ ክብል ኮፍ ኢለ።